ዝኸበርኩም ሰማዕትና፣ ንሎሚ ሰሉስ ንግሆ ዝተዳለወ ዜና እንሆ። ኣንባቢ ዜና ዳናይት ተስፋዝጌ። ብቐንዲ ነጥብታቱ ክፍልም። ኣህጉራዊ ቅነ መድሃኒታት ጸረ ባክተርያ ኣብ ሃገርና ብወግዒ ተበጊሱ። ኣብ ንኡስ ዞባ ናቕፋ ኣፍልጦ ሓረስቶት ኣብ ባህርያዊ ድኹዒ ንምዕባይ ኣስተምህሮ ተዋሂቡ። መንግስቲ ኣፍጋኒስታን ንጣሊባን ንምድምሳስ ተወሳኺ ሰራዊት ኣዋፊሩ። ዝርዝራት ዜና። ብምትሕብባር ሚኒስትርታት ጥዕናን ሕርሻን ጽባሕ ብዘይ ኣማራጺ ንኸይንተርፍ መድሃኒታት ጸረ ባክተርያ ብግቡእ ንጠቐመሎም ብዝብል ቴማ ኣብ መላእ ሃገር ዝካየድ ኣህጉራዊ ቅነ መድሃኒታት ጸረ ባክተርያ ትማሊ ብወግዒ ተበጊሱ። ኣብዚ ካብ 12 ክሳብ 18 ሕዳር ዝካየድ ቅነ ኣብ ምዕባይ ንቕሓት ንውሑስ ተጠቃምነት መድሃኒታት ጸረ ባክተርያ ዘተኮረ ጽዑቕ ጎስጓሳት ኣብ ትካላት ጥዕና፣ ኣብያተ ትምህርቲ ከምኡውን ብመንገዲ መራኸቢ ብዙሃንን ማሕበር ፋርማሲ ኤርትራን ክካየድ እዩ። ሚኒስተር ጥዕና ኣሚና ኑር ሕሴን ኣብ ዘስምዐቶ መደረ፣ መድሃኒታት ጸረ ባክተርያ ኣገደስቲ ባእታታት ዘመናዊ ፈወሳ ከም ዝኾኑ ጠቒሳ፣ ነዞም መድሃኒታት በቲ ግቡእ ኣገባብን ዓቐንን ዘይምጥቃም ንፈዋስነቶም ኣብ ሓደጋ ኣእትዩ ከም ዘሎ ብምብራህ፣ ሳዕቤናት ናይዚ ድማ ኣዝዩ ሓደገኛ ከም ዝኾነ ገሊጻ። ስግኣት ተጻውሮ ጸረ ነፍሳት ቀጻሊ ይድውል ኣሎ ዝበለ ሚኒስተር ሕርሻ ኣቶ ኣረፋይነ በርሀ ብግዲኡ፣ ኣብ ጽላት ጥዕና ዝግደሱ ኣካላት ዓለምና ውሁድ ስራሕ ኣብ ምውሓስ ጥዕና ብዝብል ተበግሶ ነዚ ብድሆ እዚ ንምግጣም ይሰርሑ ከም ዘለዉ ብምሕባር፣ ኣብ ምውሓስ ጥዕና ወዲ ሰብ፣ እንስሳታትን ኣትክልትን ዝነጥፉ ሞያውያን ንዘካይድዎ ዘለዉ ጻዕሪ ምድራኽን ሓጋዚ ባይታ ምጥጣሕን ግድነታዊ ምዃኑ ኣስሚሩሉ። ወኪል ውድብ ጥዕና ዓለም ኣብ ኤርትራ ዶክተር ጆዘፊን ናምቦዘ ኣብ ዘቕረበቶ መልእኽቲ ናይቲ ውድብ፣ መድሃኒታት ጸረ ባክተርያ ጥቕሚ ኣልቦ ምስ ዝኾኑ፣ ውሕስነት ጥዕና ዓለምና ኣብ ሓደጋ ዘእቱ ክስተት ከም ዝስዕብ ብምግላጽ፣ ነዚ ስግኣት እዚ ንምብዳህ ኣገዳስነት ውሁድ ጻዕሪ ዝለዓለ ግምት ከም ዝወሃቦ ኣገንዚባ። ኣብ ሚኒስትሪ ጥዕና ዳይሬክተር ሃገራዊ ምቁጽጻር መድሃኒትን መግብን ኣቶ እያሱ ባህታን ኣብ ሚኒስትሪ ሕርሻ ሓላፊ ጥዕና እንስሳን ብቑልን ኣቶ ኣፈወርቂ ምሕረትኣብን ብወገኖም፣ ንታሪኽ ርኽበት ጸረ ባክተርያ መድሃኒት ከምኡውን ኣደናቒ ዓቕሚ ፈወስኡ ንረኽሳዊ ሕማማትን ኣጋጢሙ ዘሎ ብድሆታትን ከምኡውን እቲ ብድሆ ዓለማዊ ስግኣት ዝኾነሉ ምኽንያት ረቋሒታት ተጻውሮ መድሃኒት ጸረ ባክተርያ፣ ቅኑዕ ተጠቃምነት መድሃኒታት ጸረ ነፍሳትን ጸረ ባልዕን በቲ ግቡእ መጠን ምውጋን ናይ ተጠቃምነት ዕለቶም ዘብቅዐ መድሃኒታት ኣብ ዝብሉ ዛዕባታት መግለጺ ኣቕሪቦም። ኣብቲ ኣጋጣሚ ሞያውያን ጥዕና ሰብ፣ እንስሳታትን ኣትክልትን ዝተረኽብዎ ንስግኣት ተጻውሮ መድሃኒታት ጸረ ባክተርያን ናህሩ ንምንካይ ክካየድ ዘለዎ ውሁድ ጻዕርን ቅልጡፍ ምልውዋጥ ሓበሬታን ከምኡውን ንተጻውሮ ጸረ ባክተርያ መድሃኒታት ዘቃልዑ ተርእዮታት ዝምልከት ሓበራዊ ዘተ ተኻይዱ። ዋና ጸሓፊ ፋርማሲቲካዊ ማሕበር ኤርትራ ኣቶ ሙሉጌታ ርእሶም ንኤሪና ኣብ ዝሃቦ ሓበሬታ፣ ቅድሚ ሕጂ ኣገደስቲ ዝነበሩ መድሃኒታት ኣብዚ እዋን እዚ ካብ ጥቕሚ ወጻእ ክኾኑ ንዕዘብ ዘለና ሳዕቤናት ዘይውሑስ ኣጠቓቕማና ምዃኑ ኣነጺሩ። ኣብ ሚኒስትሪ ሕርሻ ክኢላ ጥዕና እንስሳታት ኣቶ ኢዮብ ጽጋሃንስ ድማ፣ ወነንቲ ጥሪት ይኹኑ ሓረስቶት ኣብ ጥሪቶምን ኣትክልቶምን ዘጋጥም ጥዕናዊ ጸገማት ብግቡእ ከየለለዩን ምስ በዓል ሞያ ከይተማኸሩን መድሃኒታት ጸረ ነፍሳትን ጸረ ባልዕን ክጥቀሙ ከም ዝረኣዩ ብምብራህ፣ እቲ ቅኑዕ ኣገባብ ምስ በዓል ሞያ ተላዚብካ ስጉምቲ ምውሳድ ምዃኑ ኣረዲኡ። ኣብ ሃገርና ንካልኣይ ግዜ ዝካየድ ዘሎ ኣህጉራዊ ቅነ መድሃኒታት ጸረ ባክተርያ፣ ንዓኻ ዝተኣዘዘ መድሃኒት ጸረ ባክተርያ ንኻልኦት ኣይተካፍል፣ መድሃኒታት ጸረ ባክተርያ ብቫይረስ ንዝስዕቡ ሕማማት ኣይፍውሱን፣ ጸረ ባክተርያ መድሃኒታት ንኹሎም ሕማማት ዝፍውስ ኣይኮነን ዝብል መልእኽትታት ንምምሕልላፍን ንምስራጽን ዝካየድ ኣገዳሲ ሃገራዊ መደብ እዩ። ቤት ጽሕፈት ሕርሻ ንኡስ ዞባ ናቕፋ እቶታውነት ንምድንፋዕ ኣፍልጦ ሓረስቶት ኣብ ባህርያዊ ድኹዒ ኣብ ምዕባይ ዝሕግዝ ኣስተምህሮ ሂቡ። ዕላማ እቲ ንሓረስቶትን ወነንቲ ጀራዲንን ምምሕዳራት ከባቢ እንድላል፣ ባቕላን ናቕፋን ዝተዋህበ ስልጠና፣ ርድኢት ሓረስቶት ኣብ ተጠቃምነት ባህርያዊ ድኹዒ ብምዕባይ ብርኩት እቶት ንምኽዕባት ኮይኑ፣ ሓረስቶት ኣገዳስነቱ ተገንዚቦም ኣብ መዓልታዊ ንጥፈታቶም ከዘውትርዎ ከም ዝግባእ መዘኻኸሪ ቀሪቡ። ባህርያዊ ድኹዒ ኣብ ምክልኻልን ምህብታምን ድኽነት ሓመድ፣ ምውጋድ ባልዓትን ምድንፋዕ ሕርሻዊ እቶትን ቀሊል ዘይኮነ ኣበርክቶ ከም ዘለዎ ዝሓበረ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ፣ ምጥቃም ዘመናዊ ድኹዒ ኣብ ርእሲ እቲ ኣብ ዝተናውሐ ዝህልዎ ኣሉታዊ ሳዕቤን ብቐሊሉ ከም ዘይርከብን ብዋጋ ድማ ክቡር ምዃኑን ሓቢሩ። ሓረስቶት ባህርያዊ ድኹዒ ብግቡእ ምስ ዝጥቀሙ ካብ 1 ሄክታር ካብ 6 ክሳብ 7 ኩንታል ዝረኽብዎ ዝነበሩ ምህርቲ ካብ 10 ክሳብ 15 ኩንታል እኽሊ ክሓፍሱ ከም ዝኽእሉ ብምብራህ፣ ኣብ መንጎኦም ሓድሕዳዊ ተመክሮ ንምልውዋጥ ባይታ ክፈጥሩን ሞያዊ ምኽርን ሓበሬታን ንኸይፈለዮም ዝምድንኦም ምስ ክኢላታት ሕርሻ ከደልድሉን ኣተሓሳሲቦም። ሓረስቶት ብወገኖም ዝቐሰምዎ ትምህርቲ ኣብ ውሕስነት መግብን ምድንፋዕ ሕርሻዊ እቶትን ኣገዳሲ ምዃኑ ተገንዚቦም ብግብሪ ክሰርሕሉ ድልውነቶም ኣረጋጊጾም። ኣብ ንኡስ ዞባ ናቕፋ ኣብ ክረምታዊ ሕርሻን ምልማዕ ጀራዲንን ዝውዕል ኣስታት 6000 ሄክታር መሬት ከም ዘሎ ሰነዳት ጨንፈር ሚኒስትሪ ሕርሻ እቲ ንኡስ ዞባ የመልክቱ። ኣብ ንኡስ ዞባ ዓዲ ቀይሕ እናዓበየ ብዝመጽእ ዘሎ ንጥፈታት ምርባሕ ንህቢ፣ ሎሚ ዓመት ምህርቲ መዓር ናይቲ ንኡስ ዞባ ዕቤት ኣመዝጊቡ። ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ዓዲ ቀይሕ ክኢላ ምርባሕ ንህቢ ኣቶ ዮሃንስ ዘወንጌል ንኤሪና ኣብ ዝሃብዎ ሓበሬታ፣ ኣብቲ ንኡስ ዞባ ብሓፈሻ፣ ብፍላይ ድማ ኣብ ምብራቓዊ ኣጻድፍ ዝርከባ ዓድታት ንህቢ ንምፍራይ ምቹእነት ከም ዘለዎ ገሊጹ። ኣብቲ ንኡስ ዞባ ኣብ ምርባሕ ንህቢ ዝነጥፍ ዓቕሚ እናበረኸ ይመጽእ ከም ዘሎ፣ ዛጊድ ድማ 280 ዜጋታት ኣብ ምርባሕ ንህቢ ይነጥፉ ከም ዘለዉ ዘነጸረ ኣቶ ዮሃንስ፣ ኣብ ዝሓለፈ ዓመት ካብ 1068 ባህላዊ ቆፎ 9000 ኪሎ ግራም መዓር እቶት ተረኺቡ ምንባሩ ብምዝካር፣ ኣብ ወርሓት መስከረምን ጥቅምትን ግን ካብ 317 ዘመናዊ ቆፎ ንህቢ ጥራይ ልዕሊ 15,000 ኪሎ ግራም መዓር እቶት ከም ዝተረኽበ ኣነጺሩ። ኣቶ ዮሃንስ ኣስዒቡ፣ ዘመናዊ ቆፎ ንህቢ ኣብ ምዕባይ ምህርቲ መዓር ልዑል ኣገዳስነት ከም ዘለዎ ብምሕባር፣ ሓረስቶት ዓቕምታቶም ኣወሃሂዶም ዘመናዊ ቆፎታት ንምጥራይ ኣበርቲዖም ክሰርሑን ኣብ ቆፎ መጠናዊ መዓር ምግዳፍ ድማ ንንህቢ ሓጋዚ ምዃኑ ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ ወለላ መዓር፣ ሰፈፍ መዓር፣ ቀይሕ መዓር ዝፈሪ ኮይኑ፣ ናብ ዕዳጋታት ዝተፈላለያ ከተማታት ድማ ከም ዝቐርብ ወኪል ኤሪና ሓቢሩ። ካብ ኣርባሕቲ ንህቢ ኣቶ ዮሴፍ ከሊል ብወገኑ፣ መፍረ ንህቢ ምስ ኣከባቢ ጽቡቕ ምውሃድ ዘለዎ ንጥፈት ከም ዝኾነ፣ ኣብ ርእሲኡ እውን ጽቡቕ ጻማ ከም ዝርከቦ ብምግላጽ፣ ኣብ ዓመት ክሳብ ሰለስተ ግዜ ምህርቲ ከም ዝሕፈሶ ኣረዲኡ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። መንግስቲ ኣፍጋኒስታን ንሽበራዊ ጉጅለ ጣሊባን ንምድምሳስ ተወሳኺ ሰራዊት ናብ ኣውራጃ ቃዝኒ ከም ዝለኣኸ ሓቢሩ። እቲ መንግስቲ ነዚ ስጉምቲ ከም ዝወሰደ ዝገልጽ ዘሎ፣ ኣብቲ ኣውራጃ ብዝካየድ ዘሎ ተደጋጋሚ ግጭትን መጥቃዕትታትን ሰብኣዊ ክሳራ ይስዕብ ከም ዘሎ ኣብ ዝቃልሓሉ ዘሎ እዋን እዩ። ኣዘዝቲ ሰራዊት ኣፍጋኒስታን ኣብቲ ከባቢ ንዝንቀሳቐስ ጣሊባን ኣብ ሓጺር እዋን ንምድምሳስ ሰፊሕ ስርሒት የበጋግስ ከም ዘሎ ሓቢሮም ኣለዉ። ጣሊባን ብቕድሚ ትማሊ 11 ሕዳር ኣብ ኣውራጃ ቃዝኒ ብዘካየዶ ስርሒት ብውሕዱ 25 ኣባላት ጸጥታን ሰራዊት እታ ሃገርን ከም ዝቐተለ እዩ ዝገልጽ ዘሎ። ብዘይካዚ ኣብዚ ዝሓለፈ ቀረባ መዓልታት ኣብ ኣውራጃ ፋራሕ ክካየድ ብዝጸንሐ ግጭታት ልዕሊ 50 ኣባላት ጸጥታ ኣፍጋኒስታን ከም ዝተቐትሉ ተቓሊሑ። ሽበራዊ ጉጅለ ጣሊባን ብ10 ሕዳር ኣብ ኣውራጃ ባቕላን ንዝርከብ ወተሃደራዊ መዓስከር ኣፍጋኒስታን ከም ዝደምሰሰ ምግላጹ ይዝከር። ሰራዊት ኣፍጋኒስታን ብወገኑ ኣብዚ ሳልስቲ እዚ ጥራይ ልዕሊ 100 ኣባላት ናይቲ ሽበራዊ ጉጅለ ከም ዝቐተለ ኣፍሊጡ ኣሎ። ጸጥታዊ ዘይምርግጋእ ኣፍጋኒስታን እናኣንቆልቆለ ይመጽእ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይሕብሩ። ናይ መወዳእታ ዜና። ኣብ ምስራሕ ሕብስቲ ዝነጥፍ ጉጅለ ክኢላታት ኣርጀንቲና ኣብ ዝተወሰነ ሰዓታት ዝበዝሐ ፒሳ ብምስራሕ ተታሒዙ ንዝጸንሐ ክብረ ወሰን ሰይሩ። እቲ ጉጅለ ኣብ ውሽጢ 12 ሰዓታት 11,000 ፒሳ ብምስራሕ እዩ ኣቐዲሙ ብኢጣልያዊ ጉጅለ ተታሒዙ ንዝጸንሐ ክብረ ወሰን ክሰብር በቒዑ ዘሎ። እቲ ኢጣልያዊ ጉጅለ ዝሓለፈ ዓመት ኣብ 12 ሰዓታት 10,065 ፒሳ ከም ዝሰርሐ እዩ ዝግለጽ። ጉጅለ ክኢላታት ኣርጀንቲና ነቲ ፒሳ ንምድላው 30 ኩንታል ሕሩጭ፣ 30 ኩንታል ቺዝ፣ 1200 ሊትሮ ጽማቕ ኮሚደረን 150 ሊትሮ ዘይትን ከም ዘህለኸ ኣፍሊጡ። ክቡራት ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣህጉራዊ ቅነ መድሃኒታት ጸረ ባክተርያ ኣብ ሃገርና ብወግዒ ተበጊሱ። ኣብ ንኡስ ዞባ ናቕፋ ኣፍልጦ ሓረስቶት ኣብ ባህርያዊ ድኹዒ ንምዕባይ ኣስተምህሮ ተዋሂቡ። ኣብ ንኡስ ዞባ ዓዲ ቀይሕ ኣብ ምህርቲ መዓር ዕቤት ተኣመዝጊቡ። መንግስቲ ኣፍጋኒስታን ንጣሊባን ንምድምሳስ ተወሳኺ ሰራዊት ኣዋፊሩ። ጉጅለ ምስራሕ ሕብስቲ ኣርጀንቲና ዝበዝሕ ፒሳ ብምስራሕ ክብረ ወሰን ሰይሩ። ዜና ኣብዚ ይፍጸም።